ክቡራት ተዓዘብትና፣ ከመይ ቀኒኹም? ናይ ሎም መዓልቲ ልዝብና ኣብ ኣገዳስነት ተወሳኺ ካሪክለም ኣብ ምሕያል ተምሃሮ እዩ ክኸውን። ናይ ሎም መዓልቲ ዕዱማትና ኸኣ ተምሃሮ ካልኣይ ደረጃ ዞባ ማእኸል እዮም። ኣርእስትና ንምጅማር፣ ተወሳኺ ካሪክለም እንብሎ ከመይ ዝበለ እዩ? ወይ ከዓ ኣብቲ ቤት ትምህርትኹም እትነጥፍዎ ዘለኹም ናይ ካሪክለማዊ ንጥፈታት እንታይ እንታይ እዩ? መጀመርታ ሽመይ ነጃሕ ጣሃ እበሃል። ካብ ቤት ትምህርቲ ኣዱሊስ ንኡስ ዞባ ማእከል ከተማ። እዚ ተወሳኺ ትምህርቲ ንብሎ ዘለና ከም ዲቤቲን ወይ ክትዕ፣ ሓፈሻዊ ፍልጠት ወይ ከዓ ስፖርታዊ ኮይኑ፣ ነቶም ተምሃሮስ ኣብ እቲ ንኣብነት ሕጂ ዲቤት እንድሕር ወሲድና ብዝኾነ ዓረብ ክኸውን ይኽእል፣ ትግርኛ፣ እንግሊሽ ክኸውን ይኽእል፣ ኣብ ትምህርቶም ሲ ክሕግዞም ዝኽእል ኮይኑ ይስምዓና ማለት እዩ። ሽመይ ሱዛና ያዕቆብ እበሃል። ቤት ትምህርቲ ርእሲ ዓዲ ንኡስ ዞባ ሰረጀቓ ባድርሆ ማለት እዩ። እዚ ኤክስትራ ካሪኩላር ኣክቲቪቲ ኸኣ ብዙሕ ክኸውን ይኽእል እዩ። ስፖርታዊ፣ ዲቤቲን፣ ወላ ግሪን ክለብ ካልእ ክኸውን ይኽእል እዩ። እዚ ብዙሕ ጥቕሚ ኣለዎ ኣብ ተምሃሮ ክንብል ንኽእል ኢና። ኣነ እኳ ዝበዝሕ ኣብ ዲቤቲንግ ክለብ እየ ዝሳተፍ። ብዙሕ ጥቕሚ ኸኣ ንተምሃሮ ኣለዎ። ምሉእ ስመይ ቤቴል ምስግና እበሃል። ቤት ትምህርቲ ካልኣይ ደረጃ ሰማእታት ንኡስ ዞባ ገጀረት። እዚ ኤክስትራ ካሪኩላር ንብሎ ዘለና ዓይነት ኣካል ናይቲ ንምሃሮ ትምህርቲ፣ ተምሃሮ እቲ ናቶም ፍሉይ ተውህቦ ወይ እቲ ናቶም ኢንተረስት ዝገብሩሉ ዓይነት ፊልድታት ኮይኑ፣ ከም በዓል ዲቤቲን፣ ሓፈሻዊ ፍልጠት፣ ስፖርታውን ክኸውን ይኽእል፣ ዝተፈላለዩ ክኸውን ይኽእል። እቶም ተምሃሮ ክጸቕጥሉ ዝኽእሉ ወይ እቲ ናቶም ኢንተረስት ከድምዕሉ ዝኽእሉ ጎኒ ጎኒ ትምህርቶም ዝነጥፎ ኣካል ትምህርቲ እዩ። ሽመይ ሰሎም ኣማረ እበሃል። ካብ ቤት ትምህርቲ ኣስመራ ሓፈሻዊ ንኡስ ዞባ ፓራዲዞ። ናተይ ርእይቶ ኣብዚ ተወሳኺ ዓይነት ንብሎ ዘለና ከም ዲቤቲንግ ክኸውን ይኽእል፣ ስፖርታዊ ክኸውን ይኽእል። ንባዕሉ ከም ኣብነት ተወሲድና ICT ኣሎ ሕጂ። ICT ከም ተወሳኺ ኮምፒውተር ከመይ ጌርካ ከም ትሰርሕ፣ ከመይ ጌርካ ፋይል ከም ትኸፍት ትፈልጠላ ኢኻ። ሕጂ ኣነ እዚ ተወሳኺ ዓይነት ትምህርቲ ሲ ኣብቲ ሕብረተሰብ ወይ ኣብቶም ተምሃሮ ዓቢ ኣገዳስነት ወይ ተራ ኣለዎ እብል። ሽመይ ያፌት ካሕሳይ ይበሃል። ካብ ቤት ትምህርቲ ርእሲ ዓዲ እምባደርሆ ንኡስ ዞባ ሰረጀቓ። ኣነ ኣብዚ ኣርእስቲ ክዛረብ ከለኹ፣ ዲስኣድቫንቴጅ፣ ኣድቫንቴጅ ኣሎ። ኣብቲ ኣድቫንቴጅ ኣተኪርና ንዛረብ ከለና፣ እዚ ካሪክለም፣ ኤክስትራ ካሪክለም ክንብሎ ከለና ኣዝዩ ኣገዳሲ እዩ። ከም በዓል ከምዚ ኣሕዋተይ ገልጾ ዝጸንሑ ማለት እዩ። ዲቤቲን፣ ኣብ ዲቤቲን ክዛረብ ከለኹ ንኣብነት ዝኾነ ሰብ፣ ሓንቲ ዲቤቲን ወይ ድማ መጀመርታ ኮንፊደንስ ተጥሪ፣ ዝኾነ ሰብ ኮንፊደንስ ተጥሪ ኣብቲ ዲቤቲን ንብሎ ዘለና። ሕጂ ዝኾነ ሰብ ሓደ ፈራሕ ነይሩ ወይ ድማ ዲቤቲን ምስ ኣተወ ኣብቲ ተሳታፍነት ክሳተፍ ከሎ እንታይ የጥሪ ኣሎ? ኮንፊደንስ የጥሪ ኣሎ። መጀመርታ ስመይ ሶልያና ኣሸብር እበሃል፣ ካብ ቤት ትምህርቲ ጻዕዳ ክርስትያን ንኡስ ዞባ በሪኽ። እዚ ኤክስትራ ካሪክለም ንጥፈታት ንብሎ ዘለና ከም በዓል ከምዚ ክጠቕስዎ ዝጸንሑ ካብኦም ፍልይ ዝበለ ኣይኮነን። ስፖርት ከምዚ ዲቤት፣ ቡክ ክለብ፣ ከምዚ ምንባብ ማለት እዩ። እቲ ናይ ምንባብ ዓቕምኻ ወላ እቲ ናይ ስፖርት ንጥፈታትካ እቲ ንዓኻ ዝጠቕመካ ኩሉ ነገር ማለት እዩ። እዚ ተወሳኺ ዝኸውን ዘሎ ከም ሕጂ ከምዛ ክብላ ጸንሐ ICT፣ ስፖርት፣ ከምዚ ላይፍ ስኪል ገለ ሕጂ እዚአን ሕጂ ተወሰኽቲ ኣለዋ ኣብ ትምህርቲ። እዚአን ሕጂ መፍለጢና ማለት እዩ። ብቀንዲ ሕጂ ላይፍ ስኪል ሕጂ ሜላ ኣነባብራ እንድዩ። እሱ ሕጂ ብላዕሊ ክውስኸካ ከሎ እዚ እንታይ፣ እዚ ኤክስትራ ካሪክለም እዩ። እዚ ኸዓ እቲ ቀንዲ ኣገዳሲ ንተምሃሮ ኸዓ ክሕግዝ ዝኽእል እዩ። ሓረ በዚኣ እኮ ያፌት ጀሚርዋ ጸኒሑ። ኣገዳሲ እዩ ኢልኩም ከኣ ትሓስቡ ኣለኹም ምሽ? እንታይ እዩ ዘገድሰኩም? ሓደ ኣበየናይ ክለባት ኢኹም እሞ ትነጥፉ? ከምዛ እሱ ዝበላ ዝጸንሐ፣ እቲ ነፍሲ ወከፍ ትነጥፍዎ ዘለኹም ክለባት ድዩ ካልእ ንጥፈታት ከ እንታይ እዩ ዝገብረልኩም ዘሎ ንዓኹም? ኣብኡ ካብ ትኣትዉስ እንታይ ሒዝኩም? መጀመርያ ሽመይ ክርስትያን ሚካኤል ይበሃል። ቤት ትምህርተይ ቤት ትምህርቲ ቀይሕ ባሕሪ፣ ዝመጻኹሉ ንኡስ ዞባ ንኡስ ዞባ ቲራቮሎ ማለት እዩ። ሕጂ ከምቲ እሱ ክብሎ ዝጸንሐ እቲ ኮ ካሪኩላር ኣክቲቪቲ ወይ እቲ ተወሳኺ ንጥፈታት ዝበሃል ካብ ትምህርቲ ወይ ካብቲ ኣካዳሚያዊ ዝበሃል ትምህርቲ ወጻኢ ኮይኑ ብዝተፈላለዩ ንጥፈታት ከም በዓል ሄልዝ ክለብ፣ ስፖርት ክለብ፣ ዲቤቲንግ ክለብ ከም ካልኦት ማለት እዩ። ሕጂ ኣብቲ ትነጥፈሉ ክለብ ከኣ ንዓኻ ናይ ምርዳእ መንፈስ ክህልወካ ይሕግዝ። ካልእ ዋላ እዛ ንባዕላ ንሕና ጌርናያ ዘለና እውን ካብ ሓንቲ ካብቶም ኮ ካሪኩላር ኣክቲቪቲ እያ ማለት እዩ። እዚኣ ኮ ካሪኩላር ኣክቲቪቲ ካብ ኮነት ከኣ ንሕና እንታይ ንገብር ኣለና? ናይ ምብህሃል መንፈስ የጥርየልና ኣሎ። ካልእ ኮንፊደንስ ከም ዝህልወና ገብረና ኣሎ። ካልእ ዲቤቲን ኣላትካ እንተተባሂልካ ንስኻ ቀንዲ ትገብሮ ነገር ክትዕወት ኒሕ እዩ ድሕዘካ። ክትዕወት ኒሕ ድሕዘካ ተኾይኑ ኸዓ ቡክ ሰርች ክትገብር ኢኻ፣ ኢንተርኔት ሰርች ክትገብር ኢኻ፣ ዝተፈላለዩ ነገራት ሰርች ክትገብር ኢኻ። ሰርች ክትብል ከኣ ንስኻ ኸዓ ፍልጠትካ ተዕሙቕ ኣለኻ ማለት እዩ። መጀመርያ ሽመይ ፍሬላ በየነ ይበሃል፣ ካብ ቤት ትምህርቲ ርእሲ ዓዲ፣ ንዞባ ሰረጃ። ኣነ ክብሎ ዘልየ ዘለኹ እዚ ኤክስትራ ካሪኩላር ኣክቲቪቲ ዝበሃል መጀመርያ ሚኒንግ ናቱ ከምቲ ሽሙ ኤክስትራ ኮይኑ ዘሎ ተወሳኺ፣ ካብቲ ኣካዳሚክስ ተወሳኺ ንጥፈታት ማለት እዩ። ሕጂ ኣብኡ ክነድምዕ ከለና ኸዓ እንታይ ዓይነት ኣገዳስነት ኣለዎ ክንብል ከለና ኸዓ፣ ኣነ ሕጂ ከም ንኣብነት ኣባል ሃማማተኤ እየ። ሕጂ ኣባል ሃማማተኤ ክትብል ከለኻ ኤክስትራ ኣክቲቪቲ እዩ ዝኸውን ዘሎ። ሕጂ ንዓይ እዚ ፕሬዘንቴሽን ከመይ ገይረ የቕርብ፣ ካብኡ ኸዓ ሰልፍ ኮንፊደንስ ከመይ ትኸውን፣ መዓት ኣገዳስነት ኣለዎ። ካልእ ካብቲ ኤክስትራ ከዓኒ ስፖርት ንጥፈታት እውን ኣሎ። ኣብቲ ስፖርት ከዓኒ ከምቲ ኩላና ንፈልጦ ስፖርት ሲ ብዘይ ገንዘብ ብዘይ ክፍሊት ትረኽቦ መድሃኒት እዩ። ሕጂ እንድሕር ኣብ ስፖርት ዝነጥፍ ኮይነ ነፍሰይ ሲ ንኩሉ ኣካልተይ ዋላ ሜንታሊ ፊዚካሊ ይኹን ሲ ጽቡቕ ዝኾነ ሄልዝ ክህልወኒ ይኽእል ማለት እዩ። መጀመርታ እሰይ ዳዊት ይበሃል፣ ካብ ቤት ትምህርቲ ሰማእታት ንዞባ ገጀረት ማለት እዩ። እዚ ክግለጽ ከም ዝጸንሐ እቲ ኮ-ካሪኩላር ዝበልናዮስ ብዙሕ ይጥርንፍ እዩ። ኣነ ከም ብውልቀይ ድማ ኣብ ዝሳተፈለን ማለት እዩ፣ ሓንቲ ኣብ ዲቤቲንግ ዝሳተፍ፣ ከምኡ ናብ ሓፈሻዊ ፍልጠትን ንባብ ከኣ ኣብቲ ንእሽተይ ከለኹ ማለት እዩ። ሕጂ ኣብቲ ኣገዳስነቱ እንድሕር መጺኣ፣ ብዙሕ ኣገዳስነት ክህልዎ ይኽእል እዩ። ቁሩብ እውን ዘይኣገዳስነት ወይ ድማ ከምዚ ዲስኣድቫንቴጅ እውን ክህልዎ ይኽእል። ኣነ ከም ኣገዳስነት ዝሓስቦ ማለት እዩ፣ ሓደ፣ እቲ ሰብሲ ኢንፎርሜሽን፣ ከምዚ ሓበሬታስ ኩሉ ግዜ ቀጻሊ ሓበሬታስ ይረክብ። ንኣብነት ሕጂ ኣብ ሓፈሻዊ ፍልጠት ድዩ ገለ እንድዩ፣ ወይ ዲቤቲንግ ድዩ ገለሲ፣ ከምዚ ብዛዕባ እቲ ሓደ ነገር ብላዕሊ ጥራይ ትፈልጦ ዝነበርካስ ዲቴይል ኣቲኻ ከም ትፈልጥ ይገብረካ። ስለዚ እዚ ከኣኒ ንፍልጠትሲ ኣይጽላእን እዩ። ካልእ ቴክኖሎጂ፣ እቲ ከምዚ ኣብዚ ሕጂ ዘሎ መንእሰይሲ ቴክኖሎጂስ ከመይ ጌርካ ይጥቀም ኣይፈልጥን እዩ፣ ገለ ገለ ዝብል ዘረባታትስ ብዙሕ ይስማዕ እዩ። ግን እንድሕሪ ኣብዚ ናይ ኤክስትራ ካሪኩላር ዝበልናዮ እንድሕሪ ብዙሕ ሰብ እንድሕሪ ይሳተፍ ኮይኑ፣ ብፍላይ ድማ ኣብቲ ትምህርታዊ፣ ነቲ ዘሎ ሪሶርስስ ወይ ድማ ነቲ ዘሎ ኣክሰስ፣ ላፕቶፕ ይኹን ታብ ይኹን ወላ ስማርትፎን ይኹን ገለስ ይጥቀመሉ ኣሎ። ስለዚ እቲ ተጠቃምነት ናይ ቴክኖሎጂ እውን ንባዕሉ ሓደ ኣድቫንቴጅ ኮይኑ ይስምዓኒ። ካልእ፣ ከምዚ ኣብ ዲቤቲንግ፣ ወላ ኣብ ሓፈሻ ፍልጠት ወላ ኣብ መግለጺ ፕሬዘንቴሽን ውድድራት፣ ብዙሕ ከምዚ ደስ ትብለኒ ነገር እንታይ ኣላ፣ ሜሞሪ ናትካ ስኪልስ ይዓቢ። ሜሞሪ፣ ሕጂስ ሜሞሪ ሲ ኣዝዩ ኣገዳሲ ነገር እዩ። ኣብ ትምህርቲ ሲ ሜሞሪ ናትካ እንድሕር ማዕቢሉ ሲ ጽባሕ ኣበይ ከም ትበጽሕ ሲ ንጹር እዩ። ስለዚ ሜሞሪ የማዕብለልካ። ካልእ ኣብ ኮንፊደንስ ማለት እዩ። እዚ ዝበልናዮ ውድድራት ድዩ መደባት እቲና ግና ኮንፊደንስ ናብቶም መንእሰያትና እንድሕር ኣጥሪና ከምዚ ክንበርትዕ ኢና፣ ክንምዕብል ኢና። ንኣብነት ሕጂስ ሓንቲ ዘገረመትኒ ማለት እዩ ዘንበብኳ፣ ኣሜሪካ ምሻላ፣ ኣሜሪካስ ካብተን ቶፕ 25 ዴቨሎፕድ ካንትሪስ ብማትስን ፊዚክስን ሲ ካብተን ቶፕ 3 ዝተሓተ ሃገራት እያ። ብኮንፊደንስ ግና ቀዳመይቲ እያ። ሕጂ እቲ ኮንፊደንስ ሲ ማዕረ ክንደይ ጠቒምዋ ከም ዘሎ ስንጽረልካ። ስለዚ ሲ እቲ ፍልጠት ጥራይ ዘይኮነ ሲ እንድሕር ኮንፊደንስ ኣማዕቢልካሉ ዶክተር ኮይኑ ሲ ከምዚ ኣብ ነብሱ ኣሚኑ፣ ወላ ሳይንቲስት ኮይኑ ድዩ ገለ ኮይኑ ድዩ፣ ኣብ ነብሱ ኣሚኑ ሲ ለዋጢ ዝኾነ ስራሕ እንድሕር ከምጻልካ ክኢሉ፣ እዚ ሓደ ከምዚ ጠቓሚ ነገር ኮይኑ ይስማዓኒ። ካልእ እዚ ስፒኪንግ ንሱ እዩ። እቲ ናይ ስፒኪንግ ክእለት፣ ናይ ምዝራብ ክእለት ድማ የማዕብለልካ። እዚ ኮይኑ ይስማዓኒ ማለት እዩ። ስመይ መንግስተኣብ የማነ እበሃል። ዝመጻኹሉ ቤት ትምህርቲ ድማ ቤት ትምህርቲ ማይ ነፍሒ፣ ንኡስ ዞባ ጋላ ነፍሒ ማለት እዩ። ኣነ እዚ ኤክስትራ ካሪኩለም ከምዚ ጠቓሚ እዩ። ገለ ገለ ጎንታቱ ከላይ ከዓ ጉድኣት ክህልዎ ይኽእል እዩ። ንኣብነት ሕጂ ዝበዝሐ ሰብ ኣብቲ ኤክስትራ ካሪኩለም ክነጥፍ ከሎስ ግዜ ኣጥፊኤ ወይ ገለ ይብል። ሕጂ እቲ ግዜ ዘጥፍኦ ፕሮግራም ስለ ዘየውጻሉ እዩ እምበር፣ ዝበዝሐ ግዜ እንድሕር ደኣ ኣብቲ ኤክስትራ ካሪኩለም እንተዘየጥፊእካዮ፣ ኣብቲ ቁሩብ ቁሩብ ግዜ ዘለካ፣ ኣብቲ ፍሪ ታይም ዘለካ እንድሕር ደኣ ኣእቲኻ ኤክስትራ ካሪኩለም እንድሕር ትነጥፍ ኮንካ፣ ንኣብነት ሕጂ ኣብ ዲቤቲንግ እንድሕር ትኸይድ ኮንካ፣ ብክትዕ ጥራይሲ ብዙሕ ኮንፊደንስ ከተጥሪ ትኽእል ኢኻ። ግን ከላይካ ካብቲ ናይ ትምህርትኻ ወጻኢ ግዜ ክኸውን ኣለዎ እምበር፣ ኣብቲ ናይ ትምህርትኻ ግዜ ክኸውን የብሉን። ሕጂ ኣብቲ ኤክስትራ ካሪኩለም ብምንጣፍካ ጥራይሲ ብዙሕ ነገር ትኸስቦ ኣሎ። ንኣብነት ኮንፊደንስ ኣሎ። ካልኣይ እንታይ ኣሎ? ከምዚ ሼር ምግባር ምስቶም ተማሃሮ ከላይካ ዝኾነ ናትካ ሓሳባት ሼር ምግባር ኣሎ። እስኻ ዘይትፈልጦ እቲ ሓደ ተማሃራይ ዝፈልጦ ክነግረካ ይኽእል እዩ። ከምዚ እቲ ንጥፈታትካስ ዝያዳ ክሳይ ብርቱዕ ንክትከውንሲ ይሕግዘካ እዩ። ኣነ እኳ ጥቕሙ ብዙሕ እንድዩ፣ ኩሉ ኢሎሞ እንድዮም። ሓንቲ ተወሳኺ ክነግረኩም ግን፣ ሕጂ ንኣብነት ንሕና ከም ኤክስትራ ካሪኩላር መጠንሲ ንሕና ተማሃሮ ካድራት ሓደ ካብቶም ኤክስትራ እዩ። ሕጂ ካብ ቤት ትምህርትና ወጻእስ ብዙሓት ተማሃሮ ተፋሊጥና ተላሊና ኣለና። ብዙሕ ናይ ናይ ዝምድና ከዓ ፈጥረልና ኣለዎ ምስ ብዙሓት ሰባት ማለት እዩ። ብመጠን ከዓ ኮሚኒኬሽን ስኪል ካልኦትን ክነጥሪ ንኽእል። ካልእ ድማ ዘይፈለጥናዮም ክንፈልጥ ንኽእል። ብዙሓት ከምዚ ዝፈልጥዎ ሰብ ክነግሩኻ እዮም፣ ንስኻ ድማ ትፈልጥዎም ክትነግሮም ኢኻ ማለት እዩ። እዚ ናትኩም ቁሩብ ንእሽተይ ፍልይ ዝበለት እያ። እዚ ዜግነታዊ ትምህርቲ ኣነ እኳ እንተዘይርከብኩሉ ነዞም ካብ ጁኒየር ወይ ኤለመንታሪ ዝበሃሉ ዘለዉ ምሃርዎ ኣለዉ። ሕጂ ዋላ ንዕኦም ረኺበ እንተሓቲተዮም ሲ ኣብ ውሽጦም ኣስሪፅዎ ዘሎ እቲ ሃገራውነት ወይ ከዓ ብዛዕባ ክፈልጥዎ ደልዮም ዘለዉ ባህልታቶምን ክብርታቶምን ሲ ብዙሕ የሕስበካ እዩ። ምኽንያቱ ሲ ዜግነታዊ ትምህርቲ ዋላ ኣነ ተዘየርከብኩሉ ካብቶም ተምሃሮ ግን ብዙሕ ክፈልጥ ክኢለ ኣለኹ። ሓራይ፣ ኣብ ብዙሓት ንጥፈታት ከም ትነጥፉ ኢኹም ነጊርኩም። ክሳብ ሕጂ ዝኾነ ተቃውሞ ኣየጋጠመኩም ዶ? ላይክ ብስድራኹም ወይ ብኻልእ፣ ወይ ንስኹም ንባዕልኹም ሲ ቅድሚ ኮ-ካሪኩለር ኣክቲቪቲስ ምእታውኩምን ሕጅን ከመይ ኣለኹም? እዚ ናተይ እኮ ዝፈጠሩለይ ክስታይ የለን፣ ጸገም የለን። ምኽንያቱ ኣብ ከምዚ ኣነ ቀንዲ ክስታይ ዝገብረሉ ዝነጥፈሉ ዲቤት ሪዲንግ። ኣብዚ ሕጂ ሓይሊ ኣጆኺ ኮንፊደንስ ክትገብርለኪ ከምዚ ጌርካ ከተንብብለኪ ጥራይ እዮም ዝብሉኒ እምበር ጉድኣትሲ የብሉን። ከምዚ ኣብዚ ናይ ሪዲንግ ወላ ዲቤቲንግ ሲ እቲ ኮንፊደንስ ናትካ ይልዕል ስለ ዘሎ ስድራኻ ኣይጸልእዎን እዮም። ኣብ ከምዚ ናይ ትምህርቲ ወላ እዚ ናይ ኤክስትራ እዚ ወላ ናይ ፖለቲካ ወላ ይኹን ሲ ሓይል ይብሉኻ። እቶም ሓደ ሓደ ዘይፈልጥዎ ግን ከምኡ ክብልዎ ይኽእሉ እዮም። ግን ናትካ ቀንዲ ኣገዳሲ ተራ ከዓ ክህሉ ኣሎ። እስኻ ፈሊጥካ ኣለኻ፣ በቶም ልዕሌኻ ዝፈልጡ ፈሊጥካ ኣለኻ። እስኻ ድማ ነቶም ዘይፈለጡ ወለዶ ወይ ከዓ ነቲ ዘይፈለጠ ስድራኻ ከተፍልጥ ኣለካ ማለት እዩ። ኣሎ ክበሃል ይከኣል እዩ። ማለት ሲ ከምዚ እቲ ሕብረተሰብ ኣዝዩ ስለ ክሳይ ዘይገብሮ ነቲ ኣብ ትምህርትኻ ጥራይ ዘይትነጥፍ ክብለካ ይኽእል እዩ። ሕጂ ብወለድኻ ገሊኦም ክቕበልዎ ይኽእሉ እዮም። ከምዚ ምሸለካ ጽቡቕ ኣለኻ ቀጽሎ፣ ግን ከዓ ትምህርትኻ ከይትርስዕ ክብሉኻ ይኽእሉ እዮም። ገለ ከዓ ከምዚ ምሻለክ በቲ ጽልዋ ናይቲ ሕብረተሰብ ሪኦም ኣብ ትምህርቱ ክነጥፍ ኣይክእልን እዩ፣ ክሃምቕ እዩ ወይ ገለ ኢሎም ክሳይ ክገብሩኻ ይኽእሉ እዮም፣ ክዛረቡኻ ይኽእሉ እዮም። ስለዚ የለን ክንብል ኣይንኽእልን ኢናን ኣብ ገለ ኣሎ። ንኣብነት ሕጂ ከምዚ ኣዕሩኽትኻ ምሽ ኣለዉ፣ ንዑናይ ኣብዚ ግሪን ክለብ ወይ ገለ ንኺድ ተልካ፣ ሕጂ ብዛዕባ መጽናዕቲ ኢልኒ ባባ ወይ ገለ እብሉኻ። ንምንታይ እዮም ከምኡ ዝብሉኻ? እቲ ናትካ ኤክስትራ ካሪኩለም ትመሃሮ ሲ ዳርጋ ጥቕሚ ዘይብሉ ኮይኑ ዝስምዖም ወለዲ እውን ኣለዉ። ሕጂ ብኣይ ወገን ግን ደሓን እዮም። ኣብ ወለደይ ዝኾነ ጽልዋ ገለ ኣየምጻለይን። መጀመርያ ኣብ ወለደይ ወላ ሓንቲ ጸገም ኣየምጻለይን፣ ግን በቲ ሪፒቲሽንስ ናይ ሰባት ክትሪኦ ከለኻ፣ ዋ ትምህርትኺ ጥራሕ ዘይትገብሪ፣ ሰዓት ኣይኣኽለክን እዩ፣ ክንደይ ሰዓት ከመይ ኢልኪ ነቲ ካልእ ሳብጀክት ከተጽንዕዮ ወይ ከመይ ኢልኪ ከምኡ ክትገብሪ ገለ መለ ክብሉኻ ከለዉ፣ ዋላ ንባዕለይ ኣነ እውን ይፈርሕ ነይረ ማለት፣ ከመይ ኢሉ ምስ መጽናዕተይ ክኣኽለኒ፣ ከመይ ኢሉ ምስቲ ክኸደለይ ገለ እናበልኩ፣ ዋላ ኣነ ከማን ኣድሓርሒረ ነይረ ማለት እዩ። ዳሕራይ ግን ምስ ኣተኻዮ ገለ ብዛዕባ ክብርታትካ ኣይትፈልጥን ኢኻ ነይርካ። እንታይ ንስኻ ትመሃሮ ኤርትራ እንታይ እያ ጥራሕ ኢኻ ትፈልጥ ነይርካ። ሳብቲ ወይ ታሪኽ ኤርትራ መዓስ ናጽነት መጺኡ፣ መዓስ እዩ ብረታዊ ቃልሲ ጀሚሩ ጥራሕ ኢኻ ትፈልጥ ነይርካ። ኣብቲ ምስ ተምሃርካዮ ብኸመይ እዩ ከምኡ ኮይኑ፣ እንታይ ነይሩ ኣብ ውሽጢ፣ እቲ እንዳዓሞቐ ክኸይድ ከሎ ሽዑ ንዓኻ ይርድኣካ ማለት እዩ። ካልእ ኣብ ክብርታትካ ኸኣ ግዳሰ ዝበሃል ዘይነበረትካ፣ ከይተረድኣና ኣነ ሕጂ ሃገራውነት ክስምዓኒ ጀሚሩ ኣሎ ማለት እዩ። ሕጂ እሱ ጥራሕ ዘይኮነ ወይ እዚ ንሕና ናይ ሃማመተኤ ንብሎ ዘለና ጥራሕ ዘይኮነስ ከም በዓል ዲቤቲንግ ክለብ ኣሎ፣ ፕሬዘንቴሽን፣ ስፖርት ክለብ፣ ሄልዝ ክለብ ከኣ ኣሎ ማለት እዩ። ሕጂ ኣብ ዲቤቲንግ እንተመጺና ክልተ ጉጅለ ክኾና ከላ ወይ ክልተ ሰባት ክኾኑ ይኽእሉ። ነናቶም ዝተፈላለየ ዓይነት መረዳእታ ዘለዎም ናብ ሓደ መረዳእታ ክኣትዉ ከለዉ ዲቤቲንግ ንብሎ ኣለና ማለት እዩ። ሕጂ እዞም ኣብ ዲቤት እንዳኣትዉ ዘለዉ ሰባት ክልቲኦም ናብ ሓደ መረዳእታ ይበጽሑ ኣለዉ። ስለዚ ኣብዚ እንታይ ይመጽእ ኣሎ? ናይ ስምምዕ መድረኽ ከኣ ይፍጠር ኣሎ ማለት እዩ። ሕጂ ኣብዚ ናይ ስምምዕ መድረኽ ክፍጠር ከሎ ነቲ ሰብ ከኣ ናይ ምብህሃል ክእለቱ ከኣ የማዕብሎ ኣሎ ማለት እዩ። ኣነ እኮ ፍልይ ዝበለ ርእይቶ የብለይን፣ ግን ኣብዛ ናትኩም ንእሽተይ እንታይ ክውስኸልኩም ደልየ፣ ኣብቲ ትገብሮ ዲቤት ይኹን ፕሬዘንቴሽን ወይ ናይ ሪዲንግ ክለብ ሲ ትግርኛ ጥራይ ኣይኮናን ንገብር፣ ናይ ቋንቋ ምምዕባል የምጸልና። ንኣብነት ሕጂ ዲቤት እንድሕር ወሲድና፣ ኣብቲ ዲቤት ክንገብር ከለና ብቋንቋ እንግሊሽ ድሕር ኮይኑስ፣ እቲ እንግሊሽ ከነማዕብሎ ኢልናስ ኣብ ዝተፈላለየ መጽሓፍቲ ኢንተርነት ሪሰርች ክንገብር ከለና ነቲ ናትና ናይ ምምዕባል ክእለትና የምጸልና ማለት እዩ። ኣነ እኮ ኣብ ከምዚ ክንዛረብ ከለና ኣዝየ ሕጉስ እየ፣ ምኽንያቱ ስድራይ ከምኡ ዓይነት ኣረዳድኣ ስለ ዘይብሎም፣ ኣሎ፣ ኣነ ኣብ ካልእ ኣረኣእያ ኣሎ ይብል፣ ግን ኣፈላለዩ ብምንታይ ዝብል ሕቶ ኣሎ። ሕጂ ሓደ ወላዲ ኣብ ዲቤቲንግ ንወዱ ክሳተፍ ከሎ እንታይ ኮንፊደንስ ስኪልስ ስለ ዝፈልጦ ዘሎ እንታይ ይሕጎስ ወይ ድማ የተባብዖ። ኣብ ካልእ ተሪእና ግን ስፖርቲ ከምዚ ናይ ባህሊ ናይ ቤት ትምህርቲ ክንርኢ እንከለና ግን እንታይ እዩ ኦይ ትምህርትኻ ጥራይ ዘይትገብር፣ እዚ ደኣ መይሱ ካብ ትምህርትኻ ኮካለፈካ እዩ ወይ ድማ ከሕምቐካ እዩ ዝብል ኣረኣእያ ኣለዎ ማለት እዩ። ደሓር ትሑት፣ ኣብኡ እቶም ከምኡ ዝብሉ ማለት እዩ ትሑት ናይ ንቕሓት ኣለዎ ማለት እዩ። ከምኡ ክብል እፈቱ። ስለዚ ይፈላለ እዩ። እቲ ምስ ትምህርቲ ዝመሳሰል ደሓን ይኸውን። ስፖርት፣ ባህሊ ገለ እንተኾይኑ ግን ይኣብዮ። ኣብዛ ናይ ያፌት ክውስኸላ፣ ዝኾነ ንዓይ እውን ኣነ ብወገነይ ኣብ ናይ ዲቤቲንግ ፕሮግራም ይሳተፍ እየ። ኦኬ፣ እዚ ናይ ናትካ ናይ ምብህሃል ይኹን፣ ናይ መድረኽ ናይ ምድፋር ይኹን፣ ናትካ ኦድየንስ ናይ ምምሕዳር ክእለት ተጥሪ ትኽእል ኢኻ። ግን እንታይ ኣሎ፣ ጎኒ ጎኑ ከዓኒ፣ ጸቕጢ ናይ መዛኑ ዝበሃል ነገር ኣሎ። ግዜኻ ተጥፍእ ኣለኻ፣ እንታይ ገዲሽካ? ስለምንታይ ከምዚ ዓይነት ፕሮግራም ትሳተፍ? እንታይ እዚ ሕጂ ነቲ ናይ ግዜኻ ምጥፋእ ጥራይ እዮም ዝብሉ ዘለዉ፣ ግን እቲ ግዜ ብምንታይ ይጠፍእ ኣሎ? ገለ ነገር ትኸስብ ኣለኻ። ነዚ ከዓኒ ንሕና ባዕልና ኢና በቲ ናትና ዝተፈላለዩ ነካይዶም መደባት ይኹን ካልእ ካልእ ነቲ ንቕሓት ናይቲ ህዝቢ ከነማዕብሎ ንኽእል። ምኽንያቱ ከምዚ ዓይነት ተመክሮ ብጣዕሚ ውሑድ እዩ ዘሎ ኣብ ሃገርና ክብል ይኽእል። ኣብዚኣ እንታይ፣ ዝኾነ ሰብ ክትቅርብ ከለኻ፣ ወላ ካብ ኣዕሩኽትኻ ጀሚርካ፣ እንታይ ክትኮን ኢኻ ምስ ኢለካ፣ ዝኾነ ወይ ኢንጂነር ገለ ክትብሎም ከለኻ፣ ንምንታይ ደኣ እሞ ኣነ መብዛሕትኡ ኣብ ዝኾነ እየ ዝሳተፍ። ኢንጂነር ምስ በልካዮም፣ እንታይ ደኣ እሞ ኣብ ባህሊ ዝሳተፍ፣ እንታይ ደራፋይ ዲኻ ክትኮን፣ እንታይ ዲኻ ክትኮን፣ ኢንጂነር ትሳተፍ፣ ንምንታይ ባህሊ ድልየካ፣ ወይ ድማ ንምንታይ ስፖርት ድልየካ፣ ስፖርተኛ ዲኻ ክትኮን ዝብል ኣረኣእያ የለዎም፣ ዋላ ኣብ መዛኑ። እዚኣ ክብላ። ሳተፍ ሕራይ። ከምኡ፣ ኣነ ሕጂ ከምኡ ኢለ ተሓተካ፣ እንታይ ምበልካኒ? እዋ፣ ክሳተፍ ከለኹ ኣዝዩ ካብ ዝተበጊስና ማለት እዩ፣ ብዙሕ ኣረኣእያ ኣለዎ። ሕጂ ንኣብነት ስፖርት ክሳተፍ ከለኹ፣ ዲቤት ንሳተፍ እየ። ስፖርት ክሳተፍ ከለኹ፣ ስፖርት ዝሳተፍ ሰብ እንታይ ኣለዎ? ሓደ ሓይሊ ኣለዎ፣ ስትሮንግ ማስልስ። ከምኡ ኣጥርናሊ። ካልእ ድማ፣ ኣብ ዲቤት ትሳተፍ ከለኻ፣ ልክዕ ከምዚ ኮንፊደንስ ስኪልስ ተፍሪ ስለ ዘለኻ፣ ኣዝዩ ኣብ ክልቲኡ ይሳተፍ ማለት በዚ ምኽንያት። ሓሲብካ ኢኻ ትገብሮ ማለት እዩ። ያ። ኣነ ብተወሳኺ ክብላ ደልየ ዘለኹ፣ ካብዞም ተምሃሮ ዘይተፈለየት ኮይናስ፣ ወላ ብናተይ ኤግዛምፕል ክወስዳ ከለኹ፣ ኣነ ከም ፍሬላ መጠንሲ ኣብ ዲቤት ንሳተፍ እየ፣ ቮሊቦል እውን ክጻወት ደልየ እየ። ሕጂ ፋዘረይ ኣብ ዲቤት ንኸይድ ኣለኹ ወይ ከዓ ከምዚ ኣብ ናይ ሃማማት ክኸይድ ኣለኹ ክብሎ ከለኹ፣ ኪዲ ጽቡቕ ድኾነ ምሻል ከምዚ ድኾነ ይስምዖ እዩ ወላ ንዑ ከምዚ ኮንፊደንስ ተጥሪ ኢኺ ገለ ይብለካ። ግን ኣብታ ናይ ስፖርት ቮሊቦል ክጻወት እየ ክትብሎ ከለኻ ግን ከም ካልእ ኮይና ትስምዖ። ሕጂ እሳስ ቁሩብ ንቕሓት ተገበሩላ ዝሓሸ መስለኒ። ሕጂ ኣነ ኣብዚ ሲ፣ ተዝከኣል ነይሩስ ናብ ክልተ ካታጎሪ ምመቐልኩም። ሓደ መብዛሕትኦም ወለዲ ዝጥቀምሉ፣ ሓደ ዝቕበልዎ፣ እቲ ሓደ ከኣ መብዛሕትኦም ወለዲ ዘይቅበልዎ። ሕጂ ንኣብነት ሕጂ ኣብ ከምዚ ናይ ክለባት፣ ናይ ሓምላይ ግሪን ክለብ፣ ቡክ ክለብ ገለ እንድሕር ተሳቲፍካ፣ ወይ ኣብዚ ናይ ትምህርታዊ ውድድር ከምዚ ናይ በዓል ክትዕ፣ መደረ፣ ሓፈሻዊ ፍልጠት ገለ እንድሕር ተሳቲፍካ፣ መብዛሕትኦም ወለዲ ይቕበልዎ እዮም። ሞርሲ ከምዚ ይቕበልዎ እዮም፣ ናብ ትምህርቲ ስለ ዘበለ። ካልእ ግና ትምህርቲ እዚ ካልኦት ዘይቅበልዎ፣ ንኣብነት ሕጂ ናይ በዓል ጉጅለ ባህሊ ኣሎ። እዚ ናይ ስፖርት ክለባት ምእታው ኣሎ። ንባዕሉ እውን እዚ ናይ ተኣኪብና ዘለና ናይ ከምዚ ናይ ሕመረት ናይ ሃማቴ ንጥፈታት ናይ ማሕበር ምስታፍ ገለ ከዓኒ ከምዚ እቶም መብዛሕትኦም ወለድስ ኣይድግፎን እዮም። ሕጂ ኣነ ኣጋጣሚስ ኣብ ትምህርቲ ጥራይ ይሳተፍ። መብዛሕትኡ ኣብ ትምህርቲ እየ፣ እንኮላይ ኣብቲ ናይ ማሕበር ማለት እዩ። ሕጂ ኣብቲ ናይ ትምህርቲ ብወለዲ ወላ ሓንቲ ከምዚ ወላ ሓንቲ ታሽሙስ የብለይን። ኣብ ናይ ንዓይ ዝኸፍኣኒ ግና እዚ ናይ ጸቕጢ መዛኑ ዝበሃል። ሕጂ ኣብቲ ናይ ዲቤቲንግ ትኣቱ እንታይ ከምዚ ኣይትጭነቕ፣ ጭኑቕ ኢኻ ገለ ይብሉኻ። ከምዚ ታይም ዌስት ትገብር። ብፍላይ ድማ ኣብዚ ከም ኮመንት ከማነይሲ ኣብዚ ዘለናዮ ዞባ ማእከል ሚኒስትሪ ትምህርቲ መብዛሕትኡ እዋን እቲ ውድድርሲ ኣብዚ ቴስት ናይ 40 ምስ ቀረበ እዩ ዝገብሮ። ሕጂ በቃ ኩሉ ሰብ ይዛረበካ። ሕጂ ሲ፣ ኦፍ ኮርስ ወለዲ ብዙሕ ግዜ ከማነይሲ ከምዚ ዝገደፍኮ ውድድራት እውን ኣሎ። ካብ ክቱር ከምዚ ናይ ታሽሙ ኣሉታ ካብ መዛኑ ማለት እዩ። ሕጂ ናይ ወለዲ ኣብ ሞስት ኣብቲ ናይ ትምህርቲ ድግፍዎ እዮም። ማዕረ ማዕሪኡ ግና ከምዚ ናይ ወለዲ ጥራይ ከይበልና ኸ ናይ መዛኑ ኸ ኣሎ። ናይ መዛኑ ኸ ማዕረ እቲ ናይቲ ወለዲስ ጽልዋ ኣለዎ ማለት እዩ። ሕጂ ከምቲ እሱ ክብሎ ዝጸንሐ እንድዩ፣ እቲ ጸቕጢ መዘና ዝበሃል ብጣዕሚ እዩ ዝሰርሓልካ። ብፍላይ ኣብ ሃይ ስኩልካ ከም ፋየር ኤጅ ስለ ዘለኻ ብጣዕሚ እዩ ዝሰርሓልካ። ሕጂ ከምዚ ኣብ ቤት ትምህርቲ ክትጽዋዕ ከለኻ ናይ ሕመረት ተምሃሮ ኣኼባ ኣለኩም ዳሕራይ ሰዓት ፍዳሴ ምስ ኮነ ክትበሃል ከለኻ፣ ተጠውዮም ንዓኻ ጥምቱኻ። ሽዑ ምስ ጠመቱኻ ገለ፣ እውይ፣ ፍዳሴ ንሕና ንትፍድስ ንዓርቢ ቀልጢፍናስ ንስኺ ትኣትዊ ገለ ከምኡ ክብሉኻ ከለዉ፣ ሕጂ ስኻ ኣብቲ መጀመርያ ይስምዓካ እዩ። ዳሕራይ ግን ምስ ለመድካዮ፣ እቲ ሶም ስለ ዘይፈልጥዎ ወይ ስለ ዘይርድእዎ ዘለዉ ክስታይ ትገብሮ ማለት እዩ። ትስእልካ ትሪኦም ወይ ትድንግጸሎም ዓይነት ማለት እዩ። ከምቲ ዝበሎ እሱ ኸዓ እቲ ቴስት፣ እቲ በዓል ዲቤቲን፣ ፕረዘንቴሽን ገለ ኣብዚ በዓል ታሕሳስ መወዳእታ ወይ ካብ ሕዳር ክሳብ ታሕሳስ ዘሎ እዩ ዝካየድ። ኣብ ሽዑ ግዜ ኸዓ ካቨር ክትገብር ኣለካ ንስኻ ማለት እዩ። ሽዑ ካቨር ስለ ዘይገበርካ ወይ ትገብር እሞ ንስኻ ዳሕራይ ኣብቲ እዋን ፈተና ስለ ዝኾነ ዋላ ከምዚ ምሻሎ ንዓኻ ከማን ሙሉእነት ኣይስምዓካን እዩ። ከምዚ ፈተና ኣለካ በቲ ከይቅድሙኻ ትፈርሕ፣ በቲ ኸዓ እቲ ናይ ዲቤቲንግ ኣሎ። ሕጂ ንሓንቲ ቤት ትምህርቲ ወኪልካ ክትከይድ ከለኻ ይስምዓካ እዩ። ሕጂ ከም ቤት ትምህርትኻ ትሰዓር፣ ተምሃሮ ወኪልካ ኢኻ ትኸይድ ዘለኻ። ስለዚ ብኸምኡ ኸዓ እቲ ናይ ውድድር ግዜስ ርሑቕ እንተበለ ኣብ ከምዚ በዓል መጋቢት ገለ ክትኾን ኸዓ ጽቡቕ እብል ማለት እዩ። ሓራይ፣ እሱ ዳሕራይ ክንመጾ ኢና፣ ከመይ ጌርና ነወሃህዶ። ሕጂ ኣበይ ኢና ዘለና? ኣብቲ ጸቕጢ ስድራ ቤት ጥራይ እውን ዘይኮነስ ጸቕጢ መዛኑ። ብሓፈሽኡ ሲ ንስኹም ኣብ ከምዚ ዓይነት ኮ-ካሪኩላር ኣክቲቪቲስ ንኸይትነጥፉ ዝመጻኩም ተጻብኦታት ኣሎ ዶ? ካብ ምንታይ ይብገስ? ንባዕሎም ወለዲ ሕጂ ሲ መቓቒልኩሞም ኣለኹም ኣብ ናይ ትምህርታዊ፣ ግን ከኣ ካልእ እቲ ሓደ እውን ባህልን ስፖርትን እውን እኮ ኣገዳሲ እዩ፣ ምስ ትምህርታዊ እውን እዩ። ግን ኣብዚ ዝተኾይኖም ይፈላለዩ። ንዓይ እኳ ሓንሳብ ሓንሳብ ባዕለይ የእምኖ ወይ ከዓ ሓወይ ይሕግዘኒ እምበር ኩሉ ሳዕ ክስታይ እዮም ዝገብሩኒ። እዋ። ሕጂ እቲ ኣብቲ ንቕሓት እንድዩ ክስታይ ብዙሕ እኳ እንተዘይኮነሲ ንቕሓት ግን ጎዲልዎም ኣሎ እዞም ሕብረተሰብ ኢና ንብል ዘለና። ከመይ ማለትካ እዩ? ንቕሓት ሲ ኣይበረኸን ዘሎ ማለት እየ። ሕጂ ብዙሕ ስለ ዘይፈለጡ ናበይ ንኸይድ ኣለና፣ እንታይ ክንከስብ ንኸይድ ኣለና፣ ብዙሕ ኣፍልጦ ስለ ዘይብሎም ሲ ኣይትሕዘሎም ዲኻ? ሓቂ እንድዩ፣ ኣብዚ ናይ ስድራ ዘይኮነስ ኣብ ናይ ጸቕጢ መዛኑ ኣሎ። ሕጂ ከምዚ ሲስተር ክትብሎ ዝጸንሐት ኣብዚ ፋየር ኤጅ ሕጂ ዝኾነ ኣብዚ ናይ ሰከንዳሪ ስኩል ዝኾነ ንዓኻስ የጻብኡኻ እዮም ተምሃሮ። ከምዚ ሕጂ ኣነ ኣብ ሃማመተኤ ክንጽዋዕ ከለና ከምዚ ለኩም ኣብ ህዳሴ ከይትኸዱ ምጹና ክብሉና ከለዉ፣ እውይ በጃኺ እስከ ኣቲ ከይትኸዲ ገለ ብሉኻ። ሕጂ እንታይ እዚ? እቶም ወለዲ ጥራይ ኣይኮኑን ንቕሓት ዘይብሎም። ወላ እቶም ተምሃሮ እዮም። እናተምሃሩ ሲ ንቕሓቶም የጉድሉ ኣለዉ። እንታይ እስከ፣ እዚ ሕጂ ንስኻ ኸስ ውይ ከምዚ ዝብለኒ ኣሎ፣ ከምዚ ዝብለኒ ኣሎ ኢልካ ደድሕሪኡ ክትከይድ የብልካን። ጸቕጢ መዛኑ ኣሉታውን ኣወታውን ኣሎ። እሱ በቲ ኣሉታዊ መንገዲ ዝወስደካ ሰብ፣ እስኻ ድማ ስቕ ኢልካ ከምዚ ዝተሰሓፈረ ስቕ ኢልካ ምስኡ ተኸይዱ እንድሕር ኬንካ፣ እዚ ንዓኻ እውን ንቕሓት የብልካን። በቲ ኣወንታዊ ግን ንባዕልኻ በቲ ኣወንታዊ ኸይድካስ ነቲ ዝመጽእ ወለዶ ወላ ነቶም ኣሕዋትካ ኣብነት ትኾኖም። ሕጂ ኣብዚ ጸቕጢ መዛኑ ማራ ጽልዋ ኣለዎ። ሕጂ ኣብ ከምዚ ሃማመተኤ ይኹን ወላ ኣብ ከምዚ፣ ሕጂ ኣብ ከምዚ ናይ ባህሊ ገለ፣ እቲኦም ኣብ ባህሊ ክኣትዉ ከለዉ፣ ኣነ ኸ ክኣቱ ዶ? ኖ፣ ኖ፣ ከይትኣትዉ ገለ ብሉኻ። ሕጂ ምሽ ኣለዎ፣ እቶም ናይ ባህሊ ደስ ዝብሎም ኣለዉ ማለት፣ ምሽ ኣነ እኮ ከምዚ ካብ ኣነ ዝፈትዎ እኮ ባህሊ ይፈቱኒ። ከምዚ ናይ ባህሊ ሳዕስዒት ገለ ደርፊ ከምኡ ይፈቱኒ ኣነ። ኣይትሓዝለይ። ሕጂ ከምኡ ብሎ ኣሎ። ዋ፣ ንሕና ደኣ ናይ ብዳውየት ገይረ ክንስዕስዕ፣ ኣነ ከምዚኣ ገይረ ክስዕስዕ ክብሉ ከለዉ፣ እስኻ ኸኣ፣ ኖ፣ ኖ፣ ከይትኣቱ ገለ ክትብሎ የብልካን። ሞራል ትሰብሮ ኣለኻ። ነቲ ንዓኻ ክሰብሩ ከለዉ፣ ክሰብረሎም ኣለኒ ክትብሎ የብልካን። ኣጆኻ ክትሕግዞም ኣለካ ንዓንካ። ኣነ እኳ እዚ ሞር ኣብ ባህላውን ኣብ ስፖርታውን ንኸይንነጥፍ ስድራና ወይ መዛኑና ዝግድዱና፣ ኣብ ስፖርት ድሕር ኮይኑ እንድሕር ኣስተውዒልና ዝበዝሕ ግዜ ኣብ ቤት ትምህርትና ወላ ኩላቶም ተደይኮኑ እቶም ስፖርት ዝነጥፉ፣ ዝበዝሑ ግን ኣብ ትምህርቲ ቁሩብ ድኽም ዝበሉ እዮም። ሕጂ በቲ ኣብ ኤክስትራ ካሪኩላር ኣብ ቤት ትምህርቲ ብኡ ገይሮም ከዓ ከዕብይዎ ይኽእሉ እዮም። ሕጂ በቲ ሓደ ታለንቱ ናቶም ኣስተብሂሎም ከዓ የዕብይዎ ኣለዉ። ግን እቶም ስድራ ቤቶም ወላ እቲ መዛኑ ግን እስኻ ሕጂ ኣብ ስፖርት ክትነጥፍ ከለኻ ከምዚ እስኻ ትምህርቲ ሓሚቕካስ ናብኡ ክትከይድ ከም ዘለኻ ገይሮም እዮም ዝሓስብዎ። ሕጂ እቲ ናይ ስፖርት ከዓ እቶም ተምሃሮስ ቁሩብ ስለ ዝደኸሙ ኣብ ትምህርቲ ዝኣትውዎ ጥራሕ ኮይኑ ስለ ዝስምዖም እዩ። ወይ ኣብ ናቶም ህይወቶም ሲ ኣገዳስነት ዘለዎ ኮይኑስ ብዙሕ ኣይስምዖም እዩ ማለት እዩ። ኣብቲ ባህላዊ ተይና ግን፣ ባህሊ ሲ ከምዚ ኩሉ ሰብስ፣ በዚ ሎሚ ሞደርን ግዜስ ዝበዝሐ ግዜ ኣብ ናቱ ባህሊ ጸቒጡ ዝነብር፣ ዝግደሶ ሰብስ ብዙሕ የለን። ሕጂ ሞር እስኻ መን ኢኻ፣ መን ኮንካ ኢኻ እስኻስ በይንኻ ኣብ ባህሊ ተገዲስካስ ባህሊ ናይ ሃገርካ ትዕቅብ ዝብል ኣረኣእያ እውን ዘለዎም ክኸውን ስለ ይኽእል እዩ። እታ ሕቶ፣ ጸቕጥስ ከምዚ ኣጋጢሙኩም ይፈልጥ ዶ መስለኒ። ብወገነይ ከምዚ ናይ ወለዲ ጸቕጢ ገለ እኳ ወላ ሓንቲ ኣጋጢሙኒ ኣይፈልጥን እዩ። እንታይ እዩ ግን ግድነት መዛኑ ከም ምሳኻ ዘለዉ፣ ኣብ ኩሉ ንሕና ከም መንእሰያት መጠንሲ ኣብ ኩሉ ንገብሮ ኣክቲቪቲስ ይኹን ንኸዶም ቦታታት ይኹን ካልእ ካልእ፣ ሕልፊ ካልኦት ሰባት እውን ኣብቲ ሕብረተሰብ ንሕና ምስቶም ከማና መዛኑ ኢና ዝበዝሕ ግዜና ንሕልፎ ማለት እዩ። ሕጂ ካብ ኩሉ ከምዚ ናይ ማሕበር ንጥፈታት ትሰርሕ ኣለኹ ወይ ገለ ወይ ገለ ገለ ክትብሎም ከለኻ ከመይ ዋላ ከምዚ ምግናን ደኣ ከይከውን እምበር each and every student ብጀካ ኔጌቲቭ ክስታይ ተዘይኮይኑ ዋ ግዜኻ ኸ ዋ ትምህርትኻ ኸ ካልእ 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 ኣሎ። ሕጂ እዚ እንታይ እዩ? ንቕሓት ስለ ድጎደሎም እዩ። ንሕና ከኣኒ በቲ ነምጽኦ ዝኾነ ይኹን ለውጢ በቲ ናትና ጻዕሪ ብኻልእን ጌርና ክንብሎ ንኽእል ኢና። ኣለዉ እውን ዋላ ብዙሓት እኳ ተዘይብልናዮም ገለ ገለ ወለዲ ነዚ ብምሉኡ ነካይዶ ንጥፈታት ንሕና ናይ ማሕበር ይኹን ናይ ካልእ ጉጅለ፣ ናይ ካልእ ክለባት ይኹን ዝነጽግዎ ወይ ዝቃወምዎ ኣለዉ። እዚ እንታይ እዩ? ሓደ እቲ ናትና ተራ እዩ። ንሕና ከመይ ነረድኦም? ከም ነብሰይ ማለት ኣነ ኣብ ሃማመተኤ ይነጥፍ እየ ክብሎም ከለኹ ክላ ጸዊዖምና ኣለዉ። ካልእ ካልእ ሓደ ሕማቕ ኣነጋግራ ጌርካ ትነግሮም እንተኾንካ እሶም እውን ከም ኣብ ናትካ መገዲ እዮም ክሕዙ። እቲ ትረኽቦ ረብሓ ኣብኡ ዘሎ፣ እቲ ብምሉኡ፣ ንሕና ሕጂ ኤግዛምፕል ማሕበር ምስ ኣተና ናይ ምብህሃል ክእለት ዝያዳ ኣማዕቢልናዮ። መድረኽ ኣጸቢቕና ክንደፍር ጀሚርና። ኩሉ ኣብኡ ዘሎ ረብሓታት ናትካ ኣገባብ ኣረዳድኣሲ ይውስኖ እዩ። ሕጂ ነዚኦም ካልኦት ወለዲ እውን ይቃወምዎ ወይ ይነጽግዎ ንብሎም ዘለና ብዝተፈላለየ ናትና ስራሕ ጻዕርንሲ ኣገዳሲ እዩ። ጽቡቕ፣ ቤተኤል ጀሚራትልና ኣላ። ሕጂ ጸቕጢ ከም ዘሎ ርኢና ኣለና ማለት እዩ። እቲ ዝዓበየ ብመዛኑ ኮይኑ፣ ገለ ገለ ከኣ ብስድራ ቤት፣ ናይ ስድራ ቤት እውን ካብ ሻቕሎት ዝተበገሱ እዩ፣ ኣብ ቤት ትምህርቲ ከይትሓምቁ ተባሂሉ። ሕጂ ነዚ ብኸመይ ኢና ክንብድሆ ንኽእል? ቤቱ ጀሚራታ ኣላ፣ ንቐጽላ። ሕጂ ብምንታይ ክንብድሆ ንኽእል እንድሕር ኢልክስ፣ በቲ ንሕናስ ከነረድኦም ክንክእል ኣለና። እንታይ እዩ እቲ ንሕና ንነጥፈሉ ዘለና ክለባት ወይ ገለስ ከነረድኦም ኣለና፣ ገለ መረዳእታ። ንኣብነት ሕጂ ከምዚ ኣብ ክለብ ሕመረት እዚ ንሕና ክንስልጥኖ ዝቐነና ናይ ክልተ ቅነሲ ምንጣፍካ ጥራይሲ እንታይ እዩ ትርጉሙ? ንምንታይ ኢኻ ክትነጥፍ ዘለኻ? ገለስ ከተረድኦም ክትፍትን ኣለካ በቲ ዓቕምኻ። ስለዚ ሕብረተሰብና ከተንቅሖ ተኾንካስ እንታይ እዩ ስራሕኻ? ኣብ ምንታይ ኢኻ ትነጥፍ ዘለኻ? ካልኣይ ነገር ምስ ትምህርትኻ ይጻረር ድዩ ኣይጻረርን ኢኻ ክትዛረብ ኣለካ። ምስ ትምህርትኻስ ይጻረር ድዩ ኣይጻረርን እዩ? ንኣብነት ሕጂ ኣብዚ ንሕና ዝኾነ ነገር ግሪን ክለብ ኣለና ምሽ? እንድሕር ደኣ ቀዳም ቀዳም ማይ ነስቲ ግሪን ክለብ ንግበራ ገለ ተባሂልና ቤት ትምህርትና እንድሕር ደኣ ናብ ግሪን ክለብ ክንቅይራ ተበጊስናሲ ግዜ ይበልዓልኩም ኣሎ ወይ ገለ ክብሉኻ ይኽእሉ እዮም። ንስኻ ግን ክሳብ ክንደይ ኢኻ ኣብ ትምህርቲ ግዜ ትህቦ? ንኣብነት ሕጂ ነዊሕ እንተባሂሉንስ 10 ሰዓታት ኢና። እቲ ዝተረፈ ከም ምንታይ ተሕልፎ ኣለኻ? እንድሕር ደኣ ኣብ ኮሚታት ትነጥፍ ኮንካ ግን ሓደ ምስ ሰባት ናይ ምልላይ ዕድል ኣለካ፣ ካልኣይ ናይ ስራሕ መንፈስ ከላይ ከኣ ተማዕብል ኣለኻ ማለት እዩ። ስለዚ ንሕናስ በቲ ሞያና ኮሪዕናሲ ከነረድኦም ክንፍትን ኣለና። እምበር ብዙሓት ከማና መንእሰያት ዋላ ክስታይ ክገብሩና ይኽእሉ እዮም፣ ክጸልዉና ይኽእሉ እዮም። መዛኑኻ ንባዕሎምሲ ክርሕቁኻ ይኽእሉ እዮም። ኣብ ከምኡ ብምንጣፍካ ጥራይ። ግን ንስኻ እንታይ ምዃኑ ካብ ጸሪፎም ኢልካ ተሓቢእኻ ወይ ገለ ተሕልፎም ካብኦም ካብ ትሃድምሲ ቀሪብካ ከምዚ እዩ፣ እቲ ኣነ ዝመሃሮ ዘለኹስ ከምዚ እዩ፣ ንኸምዝን ከምዝን ከኣ ይውክል እናልካስ መግለጺ ክትህቦ ኣለካ በሃላይ። ከምዚ ክብሎ ዝጸንሐ እንድዩ፣ እቲ ብድሆታት ብምንታይ ንሰግሮ እያ ትሕቶ መስለኒ። እቲ ብድሆታት ብጣዕሚ ብዙሓት ብድሆታት እዮም ዘጋጥሙና፣ ንፈልጦም ኢና ኩላህና። ምኽንያቱ ኣብቲ ክለብ ስለ ዘለና ወይ ኣብቲ ማሕበር ስለ ዘለና ኩላህና፣ እቲ ብድሆታት ዝመጸና ኸኣ ቀንዲ ብስድራ ቤትናን ብወለድናን ማለት እዩ። ነዚ ብድሆታት እዚ ኸኣ ከመይ ጌርና ንሰግሮ ኸኣ፣ ኦግ ማንዲኖ ዝበሃል ደራሲ ትፈልጥዎ ኢኹም፣ ተፈሊጥኩሞ። ሰባት ኣብ ህይወትካ ወሃብቲ ርእይቶ እምበር ወሰንቲ ክኾኑስ ከነፍቅደሎም የብልናን። ንሳቶም ርእይቶ ክህቡና ኣለዉ፣ ነቲ ርእይቶኦም ኩሉ ንቕበሎ። ደን ሽዑ እቲ ንዓና ደድልየና ርእይቶታትካ ንወስድ ማለት እዩ። ሕጂ ከምኡ ስለ ዝኾነ ንሕና ንኣብነት ኣይትኺዲ እስኺ እንታይ ክትገብሪ ትኸድለኺ፣ ግዜኺ ደይ ትጥቀምሉ፣ ኣብ ክንዲ ትኸድሉ መጽሓፍ ደይ ተንብቢ ክብሉኻ ከለዉ፣ ኣብቲ ግዜ ክብሉኻ ከለዉ ኣብቲ እስኻ ምስ ከድካ ትረኽቦ ረብሓታት። ንኣብነት ኣብዛ ክልተ ሰሙን ዕረፍትስ ባጽዕ ምኻድ ኣሎ ወይ ካልእ ካልእ መገሻታት ነይርና መስለኒ። ሕጂ ኣሕዋትካ እንዳኸዱ ከለዉ ንስኻ በይንኻ ክትመሃር ከለኻ ዘሎ ብድሆ ዋላ እሞ ንሕሰቦ፣ ዳሕራይ እሶም ስእሊ ተሳኢሎም መጺኦም ከርእዩኻ ከለዉስ እንታይ ይስምዓና? ሕጅስ እሱ ስለ ዘሎ ንስኻ እንታይ ትገብርካስ፣ ማለት ትጻወሮ። ምኽንያቱ እቲ ትፈልጦ ዘለኻ ትፈልጥ፣ እቲ ዝግበረልካ ዘሎ ነገራት ትፈልጦ ስለ ዘለኻ። ሕጂ ኣብ ሕመረት ክንመሃር ከለና ኣነ ቤት ትምህርቲ ቀይሕ ባሕሪ እየ፣ ምስ ቤት ትምህርቲ ቀይሕ ባሕሪ ጥራሕ እየ ተማሂረ። ሕጂ ኣብዛ ናይ ካድር ክንመሃር ከለና ግን ኩላናስ ብሓንሳእ ክንመሃር ቀኒና። ኢቭን እቲ ናይ ሻሂ ወይ ንሰትየሉ ገለስ ብሓንሳእ ትምህርቲ ሓንቲ ትምህርቲ ብሓንሳእ ኣይኮናን ኔርና። ኩላና ብሓንሳእ ክንሓብር ቀኒና። ስለምንታይ ተልናስ ዳርጋ ሓንቲ ቤት ትምህርቲ ኮይንና ቀኒና ማለት እዩ። ብኸምዚ ስለ ዘሎ ነቲ ብድሆታት እቲ ናቱ ፖዚቲቭሊ ስለ ዝበዝሕ ዘሎ ኣብቲ ብድሆታት ክመጽእ ከሎ ብኡ ጌርካ እንዳረዳእካስ ከተረድኦም ትኽእል ኢኻ ማለት እዩ። ኣነ ክብላ ደልየ ዘለኹ ሓደ ተምሃራይ ወይ ሓደ ቆልዓስ ካብ መጀመርትኡስ ኮንፊደንስ ዘጥርየሉስ ካብ ገዝኡ እዩ። ሕጂ እንድሕር ኣብቲ ገዛ ምስ ስድርኡ ኢሂን ምሂን ዘይበሃል ወይ ገለ እንድሕር ኮይኑሲ ዋላ እቲ ከይዱ ኤክስትራ ዝጥቀሞ ዘሎ ነገራት እውን ክዛረበሉስ ኣይክእልን እዩ። ኮሪዑስ ክዛረበሉ ኣይክእልን እዩ። ሕጂ ሓደ ኣቦኻ ወይ ድኾነ እንድሕር ኣሎ ኣብዚኣ ጸኒሐ፣ ኣብዚኣ ናይ ማሕበር ጸኒሐ እንተልካዮ ምሻልካ ከምዚ ካልእ ኮይኑ ይስምዖ። ንስኻ ግን ቀስ ኢልካ ኢኻ ክትረድኦ ዘለካ። እቲ ቀስ ኢሉ ክረድእ ዘይክእል ዘሎ ሰብ ግን ካብ ናይ መን ጌጋ ክብል ይኽእል? ናይ ወለዲ እዩ። ምኽንያቱ እቶም ወለድኻ ምሸት ይኹን ኣበይ ውዒልካ፣ ከመይ ነይሩ ትምህርቲ፣ ከምዚ ኢሉ ኢሂን ምሂን እንተዘይብለካ ኮይኑ፣ ንስኻ ንባዕልኻስ ካብ ገዛኻ ሰልፍ ኮንፊደንስ ኣይተጥርን ኢኻ ዘለኻ። ሕጂ ምስ መጻኻ ካብ ትምህርቲ፣ ካብቲ ማሕበር ምስ መጻኻ ድማ፣ ዋ፣ ከምዚ ክንገብር ውዒልና ገለ ኢልካስ ሰልፍ ኮንፊደንስ ከም ዝተማሃርና ገለስ ክትብል ኣይትኽእልን ኢኻ። ምኽንያቱስ እቶም ስድራኻስ ከምዚ ንዓኻስ ከም ብድሆ፣ ዓቢ ብድሆ ኮይኖም ይስምዑኻ። ሕጂ ግደፎ ክብሉኻ ከለዉ ከኣኒ ንዓኻ ከምዚ ጠቕላላ ከምዚ ሕማቕ ነቶም ስድራኻሲ ኣንጻር ስድራኻ ትኸይድ ዘለኻ ሰብ ኮይኑ ስለ ዝስምዓካስ ሰልፍ ኮንፊደንስ ምስ ስድራና ኣብ ገዛና ምሸት ምሸት ኢሂን ምሂን እንተተባሃልናስ ከመይ ይመስል? ኣነ ሕጂ ዋላ ኣብ ገዛና ይኹንሲ ከጽንዕ ኢለ ዝሓሰብኩ ማማን ባባን እንድሕር ክርእዩ ጸኒሖምኒ በቃ ብኣ ምሽት ሰሓብ ኮፍ እብል ምስኦም። ሽዑ እቲ ናይ ታይም ግዜሲ የጥፍኦ ኣለኹ። ሕጂ እቶም ገዛ፣ እቶም ስድራና ግን ሞባይልካ ኣቐምጣ፣ ንዓ ሎም መዓልቲ እንታይ ተማሂርካ፣ ሎም መዓልቲ እንታይ ጌርካ እንተ ዝብሉና ነይሮምሲ፣ ንሕናስ ነቲ ብድሆታት ናይቲ ምክልኻል ናቶምሲ ምጠዓስናዮ ይብል። ሕጂ ኣነስ ምናልባት ሕጂ ሓንቲ ብሂል ኣላ ናይ ተዘይተጋግየ ናይ ማሃትማ ጋንዲ እያ መስለኒ። እታ ዛንታ ኣይዝክራን ጽቡቕ ገይረ፣ ግን ንሱ ካብ ዝበሎምሲ እዚ ጽቡቓት ዕምባባታትሲ ንሶም እዮም ክትሪኦም ዝስሕቡኻ እምበሪ ንሶም ኣይኮኑን ባዕሎም መጺኦም ረኣዩኒ ዝብሉኻ ገለ ዝበላ ነይሩ። ሕጂ ንሕና ድማ ኣብዚ ናይ ክንሳተፈሎም ደሊና ዘለና መደባት እንድሕሪ ክንሳተፍ ኮይንናሲ ወለድና ባዕሎም ክድግፉና ኣለዎም እምበር ንሕናስ ጎስጒስና ንድግፍሲ ኣይመስለንን። ንኣብነት ሕጂ ኣብ ስፖርትሲ ለሰይ እንድሕሪ ሓደ ኩዕሾ ዝጻወት ኮይኑ እሞ ወለዱ ኮፍ ኣቢሉሲ ኣነ ናይ ኣርሰናል ተጻዋታይ ክኸውን እየ፣ ከምዚ ክሰደልኩም እየ ስእሊ ገለ ገለ እንድሕሪ ኢልዎምሲ ክኣምንዎ ድዮም? ኣይኣምንዎን እዮም። ግና እዚ ሰብ እዚ ሲ ፕላን ናይ ትምህርቲ ውፅኡ፣ ንትሬኒንግ ግዜ ፈልዩ፣ ንትምህርቲ ከዓ ግዜ ፈልዩ፣ እንድሕሪ ፅዒቱ ገለሲ፣ ፅዒቱ ገለሲ፣ እንድሕሪ ናይ ዩኒት ቀዳማይ ወፂኡ ናይቲ ቤት ትምህርቲ ሲ፣ እቶም ስድርኡ ሲ፣ ፍሉጥ እዩ፣ ከምዚ ብምሉኡ ክዳን ናይ ኩዕሾስ ክዕድጉሉ እዮም። ኣእሚኖም ኣሎ። ከምዚ ጎስጒስካ ኣይኮነን፣ እቶም ስድራ ሲ ስለ ዝጎስጎስካዮም ኣይኮኑን ክኣምኑኻ። ንሶም እዮም ባዕሎም ክኣምኑኻ ዘለዎም። ስለዚ ሞር ሕጂስ ኣብታ ፕላን፣ ከምዚ ፕላን ክነውፅእ ኣለና ወይ ንኽልቲኡ ዘይጎድእ፣ ነቲ መደባት ዘይጎድእ፣ ነቲ ትምህርትኻ ዘይጎድእ ፕላን እንድሕር ውፂናስ ስለምንታይ ዘይንዕወት? ክንዕወት ኢና። እዛ ነገርሲ ናብ ወለዲ ጥራይ ኩልና ኣጸጊዕና። ኣብዚ ናትና ተራ እውን ብጣዕሚ ኣገዳሲ እዩ። ንሕና ሕጂ ንኣብነት ብናይ ማሕበር ዋላ ክንከዶ ናብ ዝተፈላለየ ንጥፈታት ኢልና ንኸይድ ኣለና። እቶም ወለዲ ሕጂ ነየናይ እዮም ዝርእዩ ዘለዉ? ነታ ካብ ገዛ ምውጻእ እዮም ዝርእዩ ዘለዉ። ካብ ገዛ ወጺና እንታይ ንገብር፣ እንታይ ንሰርሕ፣ ወላ ሓንቲ ኣይድያ የብሎምን። ኣይድያ የብሎምን ጥራይ ዘይኮነ፣ ክሳብ ኣብቲ ናትና ቦታ ዘየለዉ እንታይ ወላ ሓንቲ ክስታይሲ ክርድኦም ኣይክእልን እዩ። ምኽንያቱ ዋላ ኣኼባ ጸኒሕና ኣብነት ተልካ፣ ብዛዕባ ዝጸናሕካዮ ኣኼባ ከመይ ጌርካ ኢኻ እሞ ንስኻ ካብ A to Z ዝነበረት ክትጠቕሰሎም ወይ ከተረድኦም ትኽእል? ሕጂ እቲ ተራ ናትና እዩ ክብል ከለኹ፣ ኣገባብ ኣረዳድኣና ከምቲ ዓንተወይ ዝገለጽክዎ ጻዕዳ ብጻዕዳ ክኸውን ኣለዎ። ከምዚ ከምዚ ስለ ዝጸንሓና ኣብ ከምዚኣ ጸኒሐ። ኢቭን ኣይሰኣኑን እዮም እኮ ኣባላት ማሕበር ኮይኖምን ሽም ናይ ማሕበር እንዳተጠቐሙ ንካልእ ግዜኦምሲ ኣብ ካልእ ቦታታትን ካልእ ንጥፈታትን ዘጥፍኡ እውን ኣለዉ። ሕጂ ካብ ከምዚ ንሕና ጥንቁቓት ኮይንና እታ ዝጸናሕናያ ቦታን እታ ዝሰርሕናያን ንኹላ ከም ዝነበረታ ዘይኮነትሲ ኣብ ከምዚ ዓይነት ቦታ ከምዚ ዓይነት ነይራትና። ኢቭን ንብድሕሪኡ ዘሎ እዋናት እውን ከምዚ ኣለና ክትብሎም ከለኻ 100% ኣሚኖም ክሰዱኻ እውን ዘሎ ተኽእሎ ብጣዕሚ ብዙሕ እዩ። ኣነ እንታይ ምበልኩ፣ ሕጂ ኩላቶም ኢሎሞ እንድዮም፣ ንስድራኻ ኩሉ ጥቡብ ጌርካ ክትነግሮም ኣለካ። ከም ዝድበሎ ኸዓ መጀመርታ ነገርካ ዕላማኻ ክተነጥር ኣለካ። ዕላማኻ ክተፈልጥ ኣለካ። ሕጂ ናብቲ ኩሉ ትገብሮን ትኸዶን ዘለኻ ነገራሲ እንድሕር ነጢርካዮ ዘይትብድሆ መገዲ፣ ምኽንያት የለን እየ ድብል። ምኽንያቱ ናይ መዛኑኻ ጸቕጢ ክፈጥሩልካ ክእሉ እዮም። ንስኻ እውን እቲ ኮንፊደንስ ንባዕሉ ኣብቲ ኤክስትራ ካሪኩላር ኢና ንምሃሮ። እቲ ኮንፊደንስ ኣብኡ ምስ ኣዕበኻዮ ነቶም መዛኑኻ እውን ጽቡቅ ጌርካ እንታይ ትመሃር ኣለኻ ክተረድኦም ኣለካ። ንባዕሉ ኣብ ዝኾነ ሕመረት ትመሃር ኣለኹ ወይ ካርድ ትመሃር ኣለኹ ተኢልካዮምሲ፣ እዚኦም ዳቶም ፖለቲካ ድመሃሩ እንድዮም። ሕጂ ኣብ ጥርቆም በሉ ኣይትዛረብዎም ገለ ክብሉኻ ክእሉ እዮም። ከም ዝብሉ ግዜስ ኣሎ። ሕጂ ንባዕልኻ ንዓኻሲ ኮንፊዝ ዝፈጥረልካ እያ ዋላ ኣብ ትምህርትኻ። ሕጂ ምእንቲ ከይርሕቁኻ ገለ ኢልካ ክትመሳሰል ዘይኮነስ እቲ ትመሃሩን ኣነጢርካ ጽቡቅ ጌርካ ኣረዲእካሲ ንሳቶም ንባዕሎምሲ ናብኡ ክኣትዉስ ክደፋፍኡ ወይ ድማ ንሳቶም ነቲ ዕድል ብዘይምርካቦምሲ፣ ክጠዓሱ ከም ዘለዎም እውን ክትገብሮም ክትክእል ኣለካ። ሕጂ ዕላማኻ ነጺርካስ ሰባት ክተረድእ ክትፍትን ኣለካ። መጀመርታ ከመይ ጌርካ ትብድሆ ትብል ተኾንካ ግን መጀመርታ እስኻ ኢኻ ተረድኦም ዘለካ። እስኻ ሓንሳ ሓንሳ እንታይ ዝብል ሕቶ ኣሎ? ወይ እዚስ ነብሱ ክሳይ ዘይገበረስ ንዓይ ብኡ ከይ ሓሊፈ ዝብል ሕቶ ኣሎ። ካብ ወለዲ ዋላ ዝመጽእ ንዓይ ክሳይ ዘይገበረስ ብኡ ኢና ሓሊፍና ገለ ዝብል ኣሎ። ሕጂ መጀመርታ ባዕልኻ ተረድኦም ኣለካ ነቶም ወለድኻ ማለት እዩ። ንስኻ ዘይርድኡኻ ተኾይኖም ድማ መብዛሕትኡ ኣብ ቤት ትምህርቲ ዝወሃብ ኣኼባታት ኣብኡ ድማ ክለዓል ክኽእል ኣለዎ እየ ዝብል። በዚ ክትብድሆ ትኽእል ኢኻ። ሓራይ ናይ ሎም መዓልቲ ዝነበረ ልዝብና ኣገዳስነት ተወሳኺ ካሪክለማዊ ንጥፈታት ኣብ ምሕያል ተምሃሮ እዩ ነይሩ። ስለዚ ብዛዕባ ጉዳይ ተምሃሮ ካብ ኮነ ከዓ ዕዱማትና ከዓ ተምሃሮ ናይ ካልኣይ ደረጃ ዞባ ማእኸል እዮም ነይሮም። እዚኦም ንጥፈታት እንታይ እዮም ኢልና ንጥፈታት ኣብ ዝተፈላለዩ ክለባት፣ ከም ናይ ክትዕን መደረን፣ ክለብ ኣንበብቲ፣ ሓፈሻዊ ፍልጠት፣ ግሪን ክለብ፣ ናይ ጥዕና ክለብ፣ ስነ ጥበብ፣ ዜግነታዊ ትምህርቲ ኣብ ክለባት ዘይኮነ እዚ ተወሳኺ ትምህርቲ ዝበሃል፣ ስፖርታዊ ንጥፈታትን እዚ ብምሉኡ ኢና ክንጠቅስ ጸኒሕና። ኣብዚ ከም እትሳተፉ ካብ ተመክሮኹም ከዓ፣ ናይ ርእሰ ተኣማንነት ብቕዓት ከም ዘለኩም፣ ናይ ምብህሃል ክእለት ከም ዘለኩም፣ ንሱ ናይ ተወዳዳርነት መንፈስ ከም ዘምጽኣልኩም ዘሎ፣ ናይ ምዝካር ክእለትኩም ከም ዝዓቢ፣ ናይ ምፍታሽ ፍልጠት ናይ ምድላይ፣ ናይ ፍልጠት ናይ ምዕማቕ ሃረርታ ከም ዘምጽኣልኩም፣ ተወሳኺ ሓበሬታታት ክትብርብሩ ከም ትደልዩ፣ ዝተፈላለየ ኣይድያ ሼር ከም ትገብሩ፣ ብዙሓት ሰባት ከም ዝፈለጥኩምን ካልእ ዝተፈላለየ ናይ ቋንቋ ምልከት እውን ከጥርየልኩም ከም ዝኸኣለ፣ ኣገዳሲ ከም ዝኾነን ነጊርኩምና። ጎኒ ጎኑ ግን ናብዚ ክትኣትዉ ከለኹም ብዝተፈላለየ ምኽንያት ስድራ ቤትን መዛኑን ግን ሓደ ሓደ ግዜ ጸቕጢ ይገብሩልኩም ከም ዝኾኑ፣ እዚ ኸኣ ካብቲ ብግቡእ ዘይምርዳእ ክኸውን ይኽእል ወይ ከኣ ካብቲ ኣብ ትምህርቲ ተሕልፍዎ ዘለኹም ግዜ ኣብ ካልእ ተሕልፍዎ ዘለኹም ግዜ ይበዝሕ ከይከውን እሞ ስለ ዝስከፉ እዩ። ነዚ ኸኣ ብኸመይ ጌርኩም ትብድህዎ ኢልና ቀዳማይ ዕላማኻ ምንጻር እዩ። ንምንታይ ኣብቲ ኮ ካሪኩላር ኣክቲቪቲ ትኣትዉ ኣለኹም እውን ዕላማ ስለ ዘለኩም ድዩ? እዚ ዕላማኹም ከተነጽሩ፣ ናበይ ትኸዱ፣ እንታይ ትገብሩ፣ ግዜኹም ክትውድቡ፣ ውጥናትኩም ባዕልኹም ክትገብሩ፣ ናይ ካልኦት ርእይቶታት ክትቅበሉ፣ ግን እቲ ውሳነ ናትኩም ክኸውን፣ እቲ ቀንዲ ኣገዳሲ ዝኾነ ኸኣ ወለድን መምሃራንን ኣለይትን ከኣ ኣብዚ ክተሓባበሩኹም ከም ዘለዎም ኣብ ምርዳእ፣ ልዕሊ ኩሉ ግን፣ ንስኹም ኢኹም ነጸብራቕ ናይቲ ትወስድዎ ዘለኹም ፍልጠታት። ስለዚ ንስኹም ኣርኣያ ናይ ካልእ እንተኾይንኩም ካብዚ ዝዓቢ ጎስጓስ ኣይክህሉን እዩ። ዝተምሃርኩሞ ኣብ ልብኹም የጽንሓልኩም። ልዝብና በዚ ወዲእና ኣለና። የቐንየልና።